My family, thank you so much. ኣመና ሕጉስ እየ። 50,000 ተኣኪብና ኣለና ኣብዛ ገዛና። 50,000 ፎሎወርስ ኣብዛ ናይ ስማርትመን ፋሚሊ ኮይና ሕጉስ ወይ ድማ ኣመና ዓቢ ትምህርቲ ዘለዎ ንመሃር ኣለና ኩሉ ግዜ። ካብ ብልበይ ድማ thank you so much ክብለኩም ይፈቱ። ኣመና ድማ የመስግነኩም። ከም ወትሩ ድማ ብዙሓት ካባኹም ስመይ ኣይትፈልጥዎን ኢኹም። ስመይ ካልድ ይበሃል። ተማሃራይ ሳልሳይ ዓመት ዩኒቨርሲቲ ድማ ኣብ ህንዲ ኣለኹ። ሶ ናይ ሎሚ ትምህርትና ድማ ህይወተይ ኮምፕሊትሊ ካብዚ ናብዚ ዝቐየራኒ ሸውዓተ ነገራት። ሶ ከይደንጎና let's go to the video. ቀዳመይቲ ህይወተይ ኮምፕሊትሊ ሎሚ ኣብዚ ደረጃ እዚ ክበጽሕ ዝገበረትኒ share your work ትብል እያ። ኩሉ ግዜ እቲ ንስኻ ትፈልጦ ነገራት ንኻልእ ሰብ ምምሃር፣ እቲ ንስኻ ትፈልጦ ንእሽተይ ፍልጠት ንኻልእ ሰብ ምቕሳም፣ እቲ ንስኻ ትፈልጦ ሓሳባት ዘለካ ንኻልእ ሰብ ምንጋር፣ እቲ ንስኻ እንታይ ትገብር ኣለኻ፣ ናበይ ከመይ ዝበለ መንገዲ ሓሊፍካ ንካልእ ሰብ ምሃር። ምኽንያቱ ኩሉ ሰብ ድማ ካብቲ ጌጋኻ ክመሃር፣ ካብቲ ሓሳባትካ ክመሃር፣ ካብቲ ፍልጠትካ ክመሃር፣ ካብቲ ንስኻ ዝሓለፍካዮ መንገዲ መታን ክመሃር፣ እቲ ንስኻ ዘለካ ፍልጠት ኣካፍሎም። ስፔሻሊ ኣብ ሕብረተሰብና እንታይ ኣሎ? ንስኻ እንድሕር ምሁር ኮይንካ ንዓኻ ጥራይ ግበሮ። እዚ ኩሉ ጽዒርካ ዘምጻኻዮስ እንታይ ገደሰካ እሞ፣ እዚ ኩሉ ጽዒርካ ዘምጻኻዮስ ንካልእ ሰብ ዘንግረካ? ንስኻ ኣባኻ ጥራይ ግበሮ ይብለካ። እዚኣ ድማ እታ ዓባይ ዓባይ ጌጋ ንገብራ ዘለና እዩ። ትፈልጦ ነገራት ንካልእ ሰብ ምሃር። ጸገም ዝበሃል የብሉን። ንስኻ 4-5 ዓመታት ኣብ ዩኒቨርሲቲ ኔርካ ንኻልእ ሰብ ክትነግር፣ it's okay። ካባኻ ዋላ እንተዘይረኸቡ እውን ሎሚ ካብ ኢንተርነት ክረኽቦ ይኽእሉ። እንታይ ገደሶም ናብ ኢንተርነት ዝኸዱ ሓዎም ወይ ድማ ሓፍቶም ብኢንተርነት ክራኸቡ ካብ ከኣሉ ደኣ። ሶ ኩሉ ግዜ እቲ ንስኻ ትፈልጦ ሓሳባት ናትካ፣ ትፈልጦ ንእሽቶ ይኹን ዓቢ ይኹን ብዘየገድስ ሓሳባት ናትካ፣ ፍልጠት ናትካ፣ ከመይ ዝኸድካ መንገዲ፣ ህይወትካ ከመይ ክትኸውን እያ፣ እንታይ ዓይነት ሓሳባት ኣለካ ኣብ ቢዝነስ፣ ኣብ ትምህርትኻ፣ ኣብ ስራሕኻ፣ እቲ ዘለካ ፍልጠት ንኻልእ ሰብ ኣካፍሎ። Trust me፣ ከም ካልድ መጠን ኣነ ህይወተይ ከም ዝተቐየረት ንስኻ እውን ክትቕየር እያ። ስለዚ ከይሓፈርካ ወይ ድማ ከይተሰከፍካ እቲ ዘለካ ሓሳባት ወይ ብኦንላይን ወይ ድማ ካብ ኦንላይን ካብ ሶሻል ሜድያ ወጻኢ ንካልእ ሰብ ምንጋር። Trust me, you will change your life. ካልኣይቲ ህይወተይ ኮምፕሊትሊ ዝቐየረትኒ ኣብነታዊ ሰብ ምዃን። እዚኣ ሓንቲ ግዜ ንመማኽሪ ኢለ ካብ ህንዲ ናብ ኢትዮጵያ ከይደ ነይረ። ሽዑ ኣብ ኣየርፖርት ከለኹ ሓደ ዓቢ ሰብኣይ ኤርትራዊ እዩ ኮፍ ኢሉ ነይሩ ምሳይ። ሓቲተዮ፣ "ከመይ ኣለኹም? ደሓን ዲኹም?" እንዳበልኩ ክዕሎም ከለኹ እንታይ ኢሉኒ? "እዚ ወደይ፣ ንስኻ ተምሃራይ ዩኒቨርሲቲ እንድሕር ኮይንካ፣ be a good example። ንስኻ ናብ ህንዲ ከይድካ ዘለኻ ነብስኻ ጥራይ ኣይኮነን፣ ንኣሕዋትካ፣ ንስድራ ቤትካ፣ ንህዝብኻን ንሃገርካን። ሶ ንስኻ እንድሕር ነፊዕካ፣ ኩሉ ሰብ ድማ ንዓኻ ተኸቲሉ ከማኻ ክመስል ወይ ድማ ከማኻ ክመሃር እዩ። ንስኻ እንድሕር ሓሚካ ወይ ድማ ንስኻ እንድሕር ዘይነፊዕካ ግን፣ ኩሉ ሰብ እውን ካልድ እውን ህንዲ ከይዱ ደኣ እንታይ ገይሩ፣ እንታይ ተማሂሩ ክብለካ እዩ። ስለዚ ናይ ብሓቂ ኣብነታዊ ሰብ ክትኸውን ኣለካ፣ ክትነፍዕ ኣለካ። እቲ ንስኻ ትፈልጦ ነገራት ድማ ንካልእ ሰብ መሃር" እንዳበለ ዝመኸረኒ ክሳብ ሎሚ እዚኣ ኣይርስዓን እየ። ስለዚ ኩሉ ግዜ ኣብነታዊ ሰብ ኩን። ኣብ ሶሻል ሜድያ ወይ ድማ ካብ ሶሻል ሜድያ ወጻኢ ብኹሉ ሓደ ክትኸውን ኣለካ። ምኽንያቱ ኩሉ ግዜ እቲ ኣተሓሳስባኻ እንድሕር ኣማዕቢልካ፣ ደፍነትሊ ንስኻ ኣብነታዊ ሰብ ኢኻ። ስለዚ ኩሉ ግዜ ብጽቡቕ ኣብነታዊ ሰብ ምዃን መታን እቶም ንኣሽቱ ጀነሬሽን ኣሕዋትና ዘለዉ መታን ኩላህና ክስዕቡና፣ be good example። ሳልሰይቲ ህይወተይ ዝቐየረትኒ፣ ካብ ህይወትካ ኣንነት፣ ብድዐ፣ ጃህራ፣ ትምክሕቲ፣ ሾው ኦፍ፣ ከምኡ ድማ ንሰብ ምንእኣስ፣ ብድዐ፣ እዚ ኩሉ ካብ ህይወትካ ምእላይ። እዚ ሓደ ካብኣቶ ነይሩኒ እዩ። ሕጂ ግን I hope እዚ ኣቲቲዩድ ወይ ድማ ኢጎ ከይዱ እዩ። ኩሉ ግዜ ከምዚ ዓይነት ኣብ ህይወትካ እንድሕር ሃልዩካ፣ ደፍነትሊ ናብ ቅድሚት ክትስጉም ኣይትኽእልን ኢኻ። ኩሉ ሰብ ምሳኻ ክኸውን ኣይደልን እዩ። ትዕቢት፣ ጃህራ፣ ብድዐ፣ ሾው ኦፍ፣ ሰብ ምንእኣስ፣ ሰብ ብገንዘብ ልዕልና ምዃን፣ ከምዚ ዓይነት ኣተሓሳስባ እንድሕር ሃልዩካ፣ ነቨር ምስ ሰባት ክትነብር ኣይትኽእልን ኢኻ። ደፍነትሊ ምስ ሰባት ክትነብር እንድሕር ዘይኮንካ ድማ፣ ብፍሉይ ብጽምዋ ክትብላዕ ስለ ትኽእል፣ ሓንጎልካ ስትረስ፣ ዲፕሬሽን፣ ኣብ ገዛ ተዓጺኻ ክትውዕል ኢኻ። እዚኣ ድማ ካልእ ንዓይ ህይወተይ ዝቐየረትኒ እያ። ስለዚ ንዓኻ እውን ኩሉ ግዜ እዚ ዘለካ ምናልባት ካብዚ እንድሕር ሃልዩካ፣ ጃህራ፣ ትዕቢት፣ ብድዐ፣ ሾው ኦፍ፣ ሰብ ምንኣስ፣ ከምዚ ዓይነት ነገራት እንድሕር ሃልዩካ፣ ከምዚ ዓይነት ኣቲትዩድ ካብ ህይወትካ እለዮም። መታን ምስ ሰባት ርጉእ ዝኾነ ህይወት ክትመርሕ። ራብዐይቲ ህይወተይ ዝቐየረትኒ፣ ክሳብ ሎሚ ድማ ሓደ ሓደ ግዜ ክድቅስ ከለኹ ኣብ ሕልሚ ዝመጸኒ ኩሉ ግዜ ሓድሽ ነገራት ምርኣይ፣ ኤክስፕሪየንስ ምውሳድ፣ ዘይትፈልጦ ቋንቋ ትመሃር፣ ዘይትፈልጦ ካልቸር ትርኢ፣ ዘይትፈልጦ ምግብታት ትበልዕ፣ ዘይትፈልጦ ቦታታት ትርኢ፣ ምስ ሓደሽቲ ሰባት ትራኸብ፣ ውልቃዊ ዕቤት ትርኢ። ኮታስ ኣብ ህይወትካ እታ ዝበለጸት ካብቲ ምቹእነት ዘለኻዮ ቦታ ወጺኻ ናብ ካልእ ቦታ ክትኸይድ ከለኻ፣ ኣብ ገጠር እንድሕር ሃሊኻ ናብ ከተማ ኺድ፣ ኣብ ከተማ እንድሕር ሃሊኻ ናብ ገጠር ምጻእ፣ ካብ ሃገር ወጺኻ ናብ ንእሽተይ ከተማ ኺድ፣ ኣብ ንእሽተይ ከተማ እንድሕር ሃሊኻ ናብ ዓቢ ከተማ ኺድ። ኣብ ምቹእነት ዘሎ ቦታ ከይትነብር። ምቹእነት ኩሉ ግዜ እቲ ኮምፎርት ዞን ንዓኻ ወላ ሓንቲ ከም ዘይትርኢ፣ ወላ ሓንቲ እቲ ሜሞሪ፣ ታሪኽ ንኸይትገድፍ ኩሉ ግዜ ኣብ ሓንቲ እዩ ዝጸቕጠካ። ሕማቕ ማለት ኣይኮነን። እቲ ዝበለጸ ንስኻ ውልቃዊ ዕቤት ኣብ ህይወትካ ትደሊ እንድሕር ኮይንካ፣ ካብቲ ዘለኻዮ ምቹእ ቦታታት ወጺኻ ናብ ካልእ ኺድ። ውሑድ ገንዘብ ምስ ትረክብ፣ ነቲ ይኣኽለኒ እዩ ትብሎ ናይ ክልተ ሰለስተ መዓልቲ ኺድ። ትራስት ሚ፣ ምስ ተመለስካስ፣ ኣህ፣ ከመይ ዝበለት ጽቡቕ ዝኾነ ቀንየ ነይረ፣ ሕጂ ኸኣ ይምለስ ኣለኹ ክትብል ኢኻ። ምኽንያቱ ሓንጎልካ ኦልረዲ ከመይ ዓይነት ኤክስፕሪየንስ ስለ ዝረኣየ፣ ብዙሕ ነገራት ድማ ውልቃዊ ዕቤት ከተርኢ ኢኻ። ትራስት ሚ፣ እመነኒ። ትራስት ሚ፣ ህይወትካ ኮምፕሊትሊ ክትቕየር እያ። ሓምሸይቲ ህይወተይ ዝቐየረትኒ፣ ኩሉ ግዜ ኣብ ሓንጎለይ እንታይ ይብል ነይረ? ኦ፣ ኣነስ ቁሩብ ገንዘብ እንድሕር ረኺበ፣ ወይ ድማ ቁሩብ ፍልጠት እንድሕር ረኺበስ፣ በቃ ሽዑ እየ ክሕጎስ እምበር፣ ሎምስ ታሕጓስ ዝበሃል የለን፣ ሎምስ ለይትን መዓልትን ክጽዕር ኣለኒ ዝብል ኩሉ ግዜ ኣብ ሓንጎለይ ይገብር ነይረ። ኣብ ህይወት ዕዉት ኢኻ ማለት ሕጉስ ኢኻ ማለት ኣይኮነን። ሓደ ሓደ ግዜ እንታይ ንሰምዕ? ጽዓር፣ ዕዉት ኩን፣ ዳሕራይ ስራሕ ምስ ረኸብካ ክትሕጎስ ኢኻ ዝብል፣ እዚ ግን ንደሓር የጣዕሰና። ብመጽናዕቲ ብዝተኻየደ እቶም ሕጉሳት ዝበሃሉ ኣብ ዝሓሸ ስራሕ ናይ ምስራሕን ዝያዳ ገንዘብ ናይ ምርካብ ተኽእሎኦም ዝያዳ እዩ። ስለዚ ኩሉ ግዜ ንስኻ ክትሕጎስ ኢልካ ንዳሕራይ ነቨር ከይትጽበ። ሎሚ እያ እታ መዓልቲ፣ ፍሽኽ በል፣ ሕጉስ በል፣ ምስ ትፈትዎም ሰባት ምስኦም ተሓጎስ፣ ምስኦም ተዘናጋዕ። ነቨር ከይትጽበ፣ ኣነስ ምስ ዝዕወት እየ ክሕጎስ እየ ዝብል ከይመጸካ፣ ገንዘብ ምስ ረኸብኩ እየ ክሕጎስ ዝብል ኣብ ሓንጎልካ ክመጽእ የብሉን። ኢንጆይ ግበር። እንታይ ይፈልጥ፣ ጽባሕ እውን ንስኻ ናብቲ ገንዘብ፣ ናብቲ ዓወት ከይበጻሕካ እውን ክትኸይድ ስለ ትኽእል። ሶ ሎሚ ሓጎስካ ሎሚ እያ። ሻድሸይቲ ህይወተይ ኮምፕሊትሊ ዝቐየረትኒ፣ ነቨር ዝኾነ ሕማቕ ዓይነት ዜናታት ዘይምስማዕ። ኣብ ሶሻል ሚድያ ከም ኤርትራውያን መጠን ከምዚ ገይሩ፣ ከምዚ ገይሩዋ፣ ከምዚ ገይራ፣ ከምዚ ገይራ፣ ከምዚ ገይሩ እምበር፣ ከምዚ ዓይነት ኣተሓሳስባ ክትገብር ኣለካ፣ ከምዚ ገይርካ ህይወትካ ኣማዕብል፣ ውልቃዊ ዕቤት ከምዚ ግበር፣ ቢዝነስ ከምዚ ክፈት፣ ትምህርቲ ከምዚ እዩ፣ መጽሓፍ ከምዚ እዩ፣ ከምዚ ክትገብር ከለኻ ከምዚ ክጸንሐካ እዩ፣ ገንዘብ ወፍሪ ክትገብር ከለኻ ከምዚ እዩ። ውልቃዊ ዕቤት ኣተሓሳስባኻ ንኸተማዕብል ድሌት ምስ ዘለወካ ካብዚ ሕማቕ ዜናታት ተኣለ። ኣነ ፎሎው ኣይብሎምን እየ፣ ኣይሪኦምን እየ፣ እንታይ ይገብሩ ኣለዉ ኣይሰምዑን እየ። ምኽንያቱ ይርድኣኒ እዩ፣ ሓንጎለይ ብሬንዎሽ ክኸውን እዩ፣ ሞራለይ ክስበር እዩ። ኔቨር ንኽመሃር እውን ኣተሓሳስባይ ኣይክቕበሎን እዩ። ስለዚ ንስኻ እውን ትራስት ሚ፣ ሓንጎልካ ኣተሓሳስባኻ ውልቃዊ ዕቤት ምስ ደሊ ካብ ከምዚኦም ዓይነት ኩሉ ግዜ ሞራልካ ዘጥፍኡ፣ ኩሉ ግዜ እቲ ዲሞራል ብሬንዎሽ ሓንጎልካ ናብ ጽቡቕ መንገዲ ንኸይከይድ ብሬንዎሽ ዝገብሩኻ ዘለዉ ካብዚኦም ተኣለ። ትራስት ሚ፣ ሓንጎልካ ናብ ንቡር ክትምለስ ኢኻ። ሰይቲ ዲሲፕሊን። ዲሲፕሊን ኩሉ ግዜ ስነ ስርዓት እንድሕር ሃልዩካ ኣብቲ ትገብሮ ዘለኻ ነገራት ወይ ድማ ኣብቲ ንስኻ ትገብሮ ዘለኻ ትምህርቲ፣ ኣብ ስራሕኻ፣ ኣብ ህይወትካ፣ ኣብ ሓዳርካ ኩሉ ግዜ ስነ ስርዓት ዲሲፕሊን ጌርካ ኩሉ ግዜ ብግቡእ ናብ የማናይ ገጽካ ጽቡቕ ጌርካ ትኸይድ እንድሕር ሃሊኻ ግዜ ብዘይገድስ ናብ ጽቡቕ መንገዲ ትኸይድ ኣለኻ። ናብ ጽቡቕ ዓወት ድማ ሓንቲ መዓልቲ ክትበጽሕ ኢኻ። ብዘይገድስ እቲ ግዜ መዓስ እዩ። ኩሉ ግዜ ቀልጢፍካ ናይ ምድቃስ ድሌት ምስ ዝህልወካ ቀልጢፍካ ደቅስ። ዲሲፕሊን፣ ስነ ስርዓት ጌርካ ቀልጢፍካ ንኽትስእ፣ ኣብ ትምህርትኻ፣ ኣብ ስራሕኻ፣ ኣብ ቢዝነስካ፣ ኣብ ገንዘብካ፣ ኣብ ኣተሓሳስባኻ፣ ኣብቲ ንስኻ ትከታተሎም ሰባት ወይ ድማ ኣብቲ ምሳኻ ዘለዉ ህይወት ሰባት ኩሉ ግዜ ብዲሲፕሊን ትኸይድ ከለኻ፣ ኩሉ ግዜ ሞቲቬሽን የድልየካ እዩ። ሞቲቬሽን ግን እኹል ኣይኮነን። ዲሲፕሊን ወይ ድማ ስነ ስርዓት ጌርካ ኣብቲ ንስኻ ትገብሮ ዘለኻ ስራሕ፣ ትምህርትኻ፣ ኮታስ ኣብ መነባብሮኻ ኩሉ ግዜ ስነ ስርዓት ጌርካ እንድሕር ኬድካ፣ ትራስት ሚ፣ ንስኻ እውን ሓንቲ መዓልቲ ናብቲ ንስኻ ማይ ድሪም ወይ ድማ እቲ ሕልመይ ስራሕ እዩ፣ እቲ ሕልመይ ትምህርቲ እዩ፣ ወይ ድማ እዚ ሕልሚ ናተይ ከምዚ እዩ ትብሎ ነገራት ሓንቲ መዓልቲ ክትበጽሖ ኢኻ። ቀጻልነት ዘለዎ ከይተሃከኻ ኩሉ ግዜ እንድሕር ኬድካ፣ ዋይ ኖት? ካባይን ካብ ካልእ ሰባት ዘይሓይሽ ምኽንያት እንታይ ኣለካ? ስለዚ እዚኣ ቪድዮ እዚኣ ንዓኻ እያ። Thank you so much። ከም ወትሩ ፕሊስ ብልቢ የመስግነኩም። 50,000 ኣብዛ ናይ ፎሎወርስ ናይ ፌስቡክ ዝበጻሕና። Thank you so much። ከምኡ እውን ፎሎ በሉና ኣብዛ ፔጅ፣ ከምኡ ድማ ኣብ ኢንስታግራም ሳብስክራይብ ድማ ኣብ ናይ ዩቲዩብ ቻነል ኣብ ታሕቲ ኮመንት ኣላትኩም። Thank you so much። ክሳብ ትመጽእ ቪድዮ ክሳብ ንራኸብ ሰላም ንዓኹም። ፒስ።